ሰላም ዝኾርኩም ናይ ትግራይ ኦንላይን ተኸታተልቲ ከመይ ቀኒኹም ንሓንደቐኒ ኹም ለማዓንቲ እውን ከምቲ ኩሉ ሻዕ እንገብሮ ሕፅር ሕፅር ዝበለ ሓበሬታታት ሒዝናልኩም ቀሪብና ኣለና። ክሳዕ መወዳእታ ምሳና ፅንሑ እሞ ዝኸበርኩም ተኸታተልትና ከምቲ ኩልኹም ትከታተልዎ ዘለኹም እቲ ብፋሽስታዊ ውልቀ መላኺ ኣብዪ ኣሕመድን ብውልቀ መላኺ ኢሳያስ ኣፈወርቅን ተኣውጁ ዝተጀመረ ናይ ዘርኢ ምፅናት ኩናት ኣብ ልዕሊ ህዝቢ ትግራይ ሎሚ እውን እንተኾነ ሳልሳይ ወራሪ ሓይሊ ናይ ወፃእ ሓይሊ ተወሲኽዎ ብጣዕሚ ብዝበርትዕን ብጣዕሚ ብዝኸፍአን መልክዑ ኣብ ኩሉ ኩርናዓት ትግራይ ይካየድ ከም ዘሎ ኢና እንከታተል ዘለና። በዚ መሰረት እቲ ደምደም ዝጨነዎ ወራሪ ዘማቲ ገባቲ ዝኾነ ሓይሊ ናይ ኣምሓራ ክልል ምስቲ ናይ ኣብዪ ኣሕመድ ሰራዊት ምስ ናይ ኢሳያስ ኣፈወርቂ ሰራዊት ተዋዲዱን ተወሃሂዱን ኣብ ምዕራብ ትግራይ ዝተፈነወ መጥቃዕቲ በቲ ዘይሕለልን ዘይሕርብቶን ጅግና ምክልኻል ሰራዊት ትግራይ እናተቐጥቀጠ እናተጸፍዐ ብዙሕ ክኸይድ ኣይከኣለን ቀንዩ። ኣብ ዝሓለፈ ክልተ ስሙን ኣብ ዝተገብረ መሪር ዝኾነ ግጥማት ጸላኢ ብዝገጠሞ ሰፍ ዘይብል ክሳራ እናተበተነን እናተደፍአን ብዙሓት ኣባላት ናይቲ ሰራዊት ናይቲ ወራሪ ሰራዊት ንሱዳን እናሃደሙ ከም ዝቐነዩ ኩልኹም እትፈልጥዎ ሓቂ እዩ። ይኹን እምበር እቲ ናይ ኣብዪ ኣሕመድ ፋሽስታዊ ጉጅለ ነዚ ወራር እዙ ካብ ብዙሕ ግዜ ኣትሒዙ ሓሲብዎ ዓሊምዎ ምስ ኢሳያስ ኣፈወርቂ ኮይኑ ትልሚ ውፅኡሉ ዕማም ሒዙሉ ስለ ዝፀንሐ ናብ ውሽጢ ኤርትራ ብኣሽሓት ዝቕፀሩ ናይ ኢትዮጵያ ሰራዊት ናይ ኣምሓራ ክልል ሰራዊት እትዩ ሓቢእዎም ስለ ዝፀንሐ እቲ ውግእ ምስ ተወልዐ ምዕራብ ግንባር ብእምና ሓጀርን ብሓምዳይትን ኣቢሎም ንመሬት ትግራይ ብምእታው ምስ ሰራዊት ትግራይ ምስ ምክልኻል ሰራዊት ትግራይ ገጢሞም ከቢድ ክሳራ እኳ እንተበጽሖም ንሑመራ ከተማ ብከቢድ ብረት ብምድብዳብ ኣብ ልዕሊ ንጹሃት ዜጋታት ተጋሩ ፋሽስታዊ ዝኾነ ግፍዒ ብምፍጻም ንሑመራ ምሉእ ብምሉእ ደምሲሶማ እዮም። ብኡ ጥራሕ ተወሲኑ ኣይተረፈን ነተ ነብቲ ኸባቢ ዝነበራ ንኣሽቱ ከተማታት እውን ብተመሳሳለ መንገዲ ደምሲሶምን እዮም። ኣብዚ 2-3-4 መዓልቲ ድማ ብወገን ሰሜን ብኤርትራ ናይ ኤርትራ ናይ ኢሳያስ ሰራዊትን እቲ ድርጎኛ ናይ ኣምሓራ ሰራዊትን ናይ ኣብዪ ኣሕመድ ሰራዊትን ብሓደ ኮይኖም ካብ ሑመራ ጀሚርካ ክሳዕ ዛላምበሳ ዘሎ ግንባራት ውግእ ኸፊቶም ጢሒሶም ከኣቱ እናፈተኑ ከም ዝቐነዩ ብዜና መዓከናት ተኸታቲልናዮ ኢና። እንተኾነ ግን ሰራዊት ትግራይ ከእትዎም ኣይከኣለን። ኣብ ገለገሊኡ ኣብ መብዛሕትኡ ኸባቢታት ከዓ በርቃዊ መጥቃዕቲ ስጉምቲ ብምውሳድ ደፊኡ ናብቲ ዝመፅሉ ንመሬት ኤርትራ ክመልሶም ክኢሉ ኣሎ። እዚ ብኣብዪ ኣሕመድን ብኢሳያስ ኣፈወርቅን ዝምራሕ ፋሽስታዊ ወራሪ ሰራዊት ኣብዚ ግጥመ ብተገበረሉ ቦታታት ኣብ ልዕሊ ሰላማውያን ሰባት ኣብ ልዕሊ ሰላማዊ ዝኾነ ህዝቢ ትግራይ ዘስካሕክሕ ግፍዕታት ይፍጽም ኣሎ። ንኣብነት ብኸባቢ ዛላምበሳ ገረሰርናይን ጾሮናን ዘሎ ዶብ ናይ ትግራይን ናይ ኤርትራን ጥውይዊ ዝበለ ሕልኽልኽ ዝበለ ስለ ዝኾነ መሬት ኤርትራ ረጊጽካ መሬት ትግራይ መሬት ትግራይ ረጊጽካ መሬት ኤርትራ ስለ ትረግጽ እቲ ሰራዊት ኣብቲ ኸባቢ ዝነበረ ወይ ከዓ ብመሬቱ ሸሊኹ ብምእታው ናብ ከባቢ ዛላምበሳ ኣትዩ ኣብ ነበርቲ ኣብ ልዕሊ ሰላማዊ ሰባት ዓበይቲ ሰባት ኣረግቶት ከቢድ ዝኾነ ጭፍጨፋ ከም ዝፈጸመ ኩልኹም ሰሚዕኹሞ ኢኹም። በዚ ግንባር እዙ ኣብ ዝግበል ዘሎ ውግእ ከም ንሰምዖ ዘለና ተቓለስቲ ሓይልታት ናይ ኤርትራ ነቲ ወራሪ ናይ ኢሳያስ ኣፈወርቂ ሰራዊትን ናይ ኣብዪ ኣሕመድን ናይ ዓዳም ሓራን ድርጎኛ ሰራዊት እናደፍኡ ገጢሞምሉ ከም ዘለዉ ኣብ ውሽጢ መሬት ናይ ኤርትራ እውን ኣትዮም ይዋግኡ ከም ዘለዉ ኢና ንሰምዕ ዘለና። እቲ ኩናት ብደቡብ ትግራይ እውን ከምቲ ብኣምሆ ጀሚርዎ ዝነበረ እኳ እንተዘይኮነ ሎሚ እውን ጸላኢ ሓይሉ እናጣናኸረ ካብ ውሽጢ ዓዲ ብኣሽሓት ዝቕፀሩ ፍሉይ ሓይሊ ናይ ዝተፈላለየ ክልላት እናዋሃለለ ተዕሊም ዘይወሰዱ ሓረስቶት ገፊጡ ገፋፊጡ ብምምጻእ እንደገና ቦታታት ንመሓዝ ይፍትን ከም ዘሎ እውን እቲ ዜና ይሕብር ኣሎ። ኣብዚ ክርሳዕ ዘይብሉ ናይ ወፃኢ ሓይልታት ካልኦት ሃገራት ብፍላይ ከምኒ ዩኤኢ ናይ
ዩናይትድ አረብ ኤሚሬት ዝበሃል እትበሃል ሀገር ብጣዕሚ ዘመናዊ ዝኾና ድሮናት ብምጥቃም ነቲ ናይ ትግራይ ፀረ ኣየር ምክልኻል ንምድምሳስ ይፍትኑ ከም ዘለዉ ይወቅዑ ከም ዘለዉ ዶክተር ደብረፅዮን ገብሪ ሚካኤል ናይ ትግራይ ፕረዚደንት ሎማዓንተ ኣብ ዘውፅኦ መግለፂ ኣፍሊጡ እዩ። ጥቕልል ብዝበለ መልክዑ እቲ ኩናት ብጣዕሚ ካብ ብዝኸፍአ መልክዕ ይካየድ ከም ዘሎ፣ ዝወሰነ ምድፋእ ይረአ ከም ዘሎ፣ ፀላኢ ይደፍእ ናትና ናይ ትግራይ ሰራዊት እውን ይደፍእ፣ ፀላእ ግን ኣብ ከይዲ እናተዳኸመ እናጠፍአና ሞተ ከም ዝኸይድ ዘጠራጥር ነገር ኣይኮነን። ምክንያቱ ፀንቂቁ ወዲኡ ተን ዝነበርኦ ሓይልታት ኣብዪ ኣሕመድ ፀንቂቁ ወዲኡ ንትግራይ ሰዲድ እውን እዩ። ድሕሪ ሎሚ ዘምፅኦ ሰራዊት ኣይብሉን ወዲኡ እዩ። ነዚ መፅኡ ዘሎ ሰራዊት፣ ነዚ ንትግራይ ወሪሩ ዘሎ ሰራዊት ናይ ኣምሓራ ክልል ናይ ኣብዪ ኣሕመድን እንተ ደኣ ሙሉእ ብምሉእ ተኸላኺልና እናጥቃዕና ኣብ ዝመረፅናዮ ቦታታት እናጨፍጨፍና እንተዳኺምናዮ ተተካኢ ሰራዊት ክሳዕ ዘጥሪ ብዙሕ ግዜ ክወስደሉ እዩ። ብናትና ዓወት ከዓ እቲ ውግእ እቲ ኩናት ክዛዘም እዩ። እቲ ናይ ኢሳያስ ኣፈወርቂ ሰራዊት እውን ከም እንሪኦ ዘለና ብብዝሒ ንሱዳን እናሃደመ ይኸደሎ፣ ንትግራይ እውን ኢዱ ይህብሎ፣ እቲ ዝዋጋእ እውን ይዋጋእ ኣሎ፣ ዝመውት ክመውት እዩ። ብዝበዝሕ መልክዑ ግን ኣብቲ ሰራዊት ንውግእ ብፍላይ ብፍላይ ኣብ ልዕሊ ህዝቢ ትግራይ ኣብ ዝግበር ዘሎ ናይ ዘርኢ ምጥፋእ ውግእ ክሳተፍ ፍቓደኛ ኮይኑ ብዘይምርካቡ ኣብ መንጎቱ ብላዕሊ ዘሎ ኣዛዚ ሓይልን ኣብ መንጎቱ ተራ ሰራዊትን ዘይምርድዳእን ዘይምቅዳውን ተፈጢሩ ከም ዘሎ ኢና ንሰምዕ ዘለና። ብተወሳኺ ነዙይ ድማ እቶም ኣብ ኤርትራ ኣትዮም ዘለዉ ድርጎኛ ናይ ኣምሓራ ሰራዊት ምስቲ ኣብኡ ዘሎ ኤርትራዊ ሰራዊት ዘይምስትናይ ተፈጢሩ ማዕለ ናብ ተወክሲ ዘምርሕ ኩነታት ይፍጠር ከም ዘሎ ንሓደሻዕ ሰሚዕና ኣለና። ዘይሩ ዘይሩ ግን ፀላኢ ወሪሩ መሬት እንዳማቱ ክሕዝ ንትግራይ ከሰኩን ንትግራይ ከምበርክኽ ኣብ ዘየእትዎ ጉዳይ ጠብለቕ ናበለ ኢሳያስ ዝፈጥሮ ዘለዉ ውግእ ንብዙሓት ሰላማውያን ሰባት ጥፍኣትን ሞትን ደምነትን ምኽንያት ይኸውን ከም ዘለዎ ክንፈልጥ ኣለና። ቁኑዕ ዘይኮነ ውግእ፣ ወራሪ ዝኾነ ውግእ ናይ 150 ዓመት ናይ 300 ዓመት ደመኛ ፀላኣይና ዝገበሮ ናይ ዘርኢ ምጥፋእ ዘመተ ደጊፉ ይዋግአና ስለ ዘሎ መወዳእቱ ኩሎም ፀላእትና ከም ሓምኩሽቲ በኒኖም ክጠፍኦም ዝኾኑ ንሕና መሬት ትግራይ ዝሓዙ ከተማ እንተተሓዙ ዝሓዘ ቦቶ ገጠራት እንተሓዙ ዝተወሰነ ቁሻታት እተሓዙ ብዘየገድሽ ረመፅ ክትኮኖም ከም ዝኾነት መሬት ትግራይ ጓህር ኮይና ክትልብልቦም ከም ዝኾነት ክትበልዖም ከም ዝኾነት ኣብ መሬትና ክቕበሩ ከም ዝኾኑ ክንጠራጠር ኣይብልናን። እቲ ዝገርምን ዝሕፍርን ነገር ፋሽሽታዊ ኣብዪ ኣሕመድ ፀንቂቑ ሰራዊቱ ምምፅኡ ጥራሕ ንትግራይ ዘይኮነስ ናይ ብሓቂ ዝሓፍር ተግባር ንናይ ዩናይትድ ኣረብ ኤሚሬትስ ምሕታት ሓግዝኒ ዘራይ ምሕታት ጥራሕ ዘይኮነስ ነታ ኣብ ጎረቤትና ዘላ ምስኪን ጋና እግራ ዘይተኸለት ዓዲ ሳውት ሱዳን ደቡብ ሱዳን እውን ሰራዊት 4,000 ሰራዊት ለኣኽለይሉ ለሚኑ መንግስቲ ሳውት ሱዳን ሙሉእ ብምሉእ ከም ዝነፀጎ ናይ ዓለም ዜና ማዕከናት ይገልፁ ኣለዉ። እዙይ መሕፈሪ ናይ ንድኽመቱ ናይ ውድቀቱ ምልክት መርኣያ እዩ። ካብዚ ብዝተረፈ ናይ ዶክተር ደብረፅዮን ገብረ ሚካኤል ሎማዓንቲ ዝሃቦ መግለፂ ብድምፂ ቀሪፅና ኣምፂናልኩም ኣለና። ቁሩብቲ ድምፁ ሕመቕ ዝበለ ስለ ዝነበረ ኣፃሪና ኣቕሪብናልኩም ኣለና። እቲ መግለፂ በዓልቶም ተኸታተልዎ። ካብዚ ብዝተረፈ ናይ ሎማዓንቲ መደብና ኣብዚ ክዛዘም እዩ። ኣብ ዝቕፅል ቪድዮና ክሳዕ ንራኸብ ድሓን ቀኒ እዩ። ዓወት ናይ ህዝቢ ትግራይ፣ ዓወት ናይ ውፅእ ህዝቢ እዩ። ድሓን ኩኑ ዝበልካዮ ታሪካዊ መረፃ ኣይንቕበልን ኢሎም ውሳነኻ ረጊፆም ንሕና ኢና መሓደር ስንዝበልካ ኢሎም ብሓይሊ ከምበርክኻ ወራር ወዲዑ ምልካ ኖ እትሰሙን መዲኣሉ ሓርሰ ምክልኻልና መኸተና ናሕየልና ዓብዪ ርብሩ እናካየድና እውን ንርከብ። ኣብዚ ዝረአ ዘሎ መስተንክራዊ ድግነት ናይ ሕሉፍ ምድጋም ጥራሕ እንተይኮነ ናይ ባዕሉ ሓድሽ ታሪክ እውን እናተመዝገበ ይርከብ። ፍሉይ ሓይልና ምልሻና ክግመ ዘይከኣል ክትሓስቦ ዘይትኽእል ጅግንነት ፅንዓት ናይ ዘዋን እዚ ድሙቕ ታሪክ እናመዝገቡ ይርከቡ። ምስዘይ ማጣጠኖም ዓቕሚ ተመክሮ ብልምዲ ኮለ በፅዋር ስዕብዪ ሓይሊ ገጢሞ ዘንበርከኮ ይርከቡ። ህዝብናውን ከምኡ ንፍሉይ ሓይልናን ምልሻናን ግቡእ ድጋፍ እናገበረ ከም ሕሉፍ ንደቁ እናሓገዘ ኣብ ቃልሲ ርኡይ ገደ እናተፃወተ ይርከብ።
እዚ መኸተ ምስ ክልተ መንግስታት ሓደ ክልልን ገጢምና መንነትና መሰልና ክነኽብር ንገብሮ መኸተ እዩ በዚ መኸተ ታሪክ እናተሰርሐ እዩ ዘሎ እዚ ኩሉ ዓቕምታት ገጢምካ ገቲርካ ትቃለሰለካ ከምቲ ዝፈከሮ ብተወሰነ መዓልትታት ትግራይ ሰተትል ከምዘይእቶ ከምዘይእቶ ጥራሕ ህዝቡ እንተይኮነ ሕድሕድ ርገፅ መሬት ዋጋ እናተኸፈለላ ዛጊድ ከቢድ ዝኾነ ክሳራታት ናይ ሓይል ሰብ ናይ ማቴርያል ናይ ሞራል እናሸክምታዮም ውን ትርከብ እዚ ወራር ኣብዚ ክልተ ሰሙን ተፈላለየ ለውጡን ናርአየ መፅ ኣብ ምጅማር እንት ንዝክሮ ኣብይን ኣህራራን ሓይልታትን እዮም ብምዕራብ ትግራይ ወራር ጀመሩ እዚ ውልቀ መላኺ ሰራዊት ምክልኻል ሓቂጡ ከም ዘለዎ ኣብ ትግራይ ክፀፋፀፍ ክወርር ክወፍር እዩ ገይሩ ናይ ኣምሓራ ክልል ናይ ፀጥሓ ይውን ከምኡ ዘለዎ ኣብ መእኽቲቲ ኣብቲ ተወሰነ መዓልትታት ዝተኻየደ ውግእ እቲ መኸተ ምስ ሓየሎም ዘረኣዮም ፀዊዖም ኢሳያስ ኣብ ቀረባ እዩ ነይሩ ሓሳብ ይነብሮ ማለት ኣይኮነን ይሕዙን ይፍለጥ እዩ ኣብ ልዕሊ ህዝቢ ትግራይ በደል ምፍፃም ኣብ ልዕሊ ህዝቢ ትግራይ ጉድኣት ንኸብፅሕ ዝሓስቦ ዝሓልሞ ዝነበረ ስለ ዝኾነ ኣፍታ ርክብ ተባሃለትሉ ተዳልዩን ስለ ዝፀንሐ ንሱ ተሓዊስዎ ኢና ክትወራር ልዕሊ 16 ለሰራዊታት መከናይ ዝጠሩ ንሓዊስካ ኣክቲቲ ብኩሉ ግንባራት ምስ ኣብዪ ኣህዳውያንን ሓይልታት ተሰሊፎም ብሓደ ፈለስትያ ገጢሞም እዮም በብተራ እውን ብሓደ እውን ተሰሊፎም ኣብ ደውግእ ተረኺቦም እዮም እዞም ክልተ ውልቀ መልእኽቲ ኣህዳውያንን መኸተና እናሓየሎም ምስከደ ድማ ኣብ ዝሓለፈ ሰለስተ በዓልታት ናይ ወፃእ ሓይሊ ሓግዝ ኢሎም ዘራ ይፀዊዖም ድሮናት ኣብ ዝውግእ እዚ ክሳተፈ ጀሚርና እቲ ናይ ኣየር ሓይሊ መኸተና እናሓየለ ውቃዕ ምስ ጀመርና ትግጥም ኣወድያዎ ትግጥም ብምስመር ራያ እናኸበደ ፍራኽረኽ እናበሉ ምኻድ ምስ ጀመሩ ወኣሞ ዘራይ ንደሊና ሓግዙና ብፅሑልና ኢሎም ብድሮናት ዘመናዊ ቴክኖሎጂ እዩ ድሮን እዙ ነትናትና ዓቕሚ እናፈለየ እናተኸታተለ ዓቕምታትና ንምምካን እንጥቀምሉ ንሉ እዘን ድሮን እዚአን ከብዝሓለፈ ክንጥቀመሉ ዝፅዕረ ኣለና ክንጥቀመሉ ኢና ዘለናዮም ኣፅዋራት ምጥቃም ስለ ዝጀመርና ኣብ ልዕሊ ፀላኢ ክንድብድብ ስለ ዝጀመርና ክነጥቅዕ ስለ ዝጀመርና ብዙሕ ክሳራታት እውን ስለ ዝበፅሐ ንኣተን ናኣረየ ዝወቅዕ ልኹ ዘለዎ እዩ ትድሮ ስለዚ ዓቕምታትና ንምንካን እንተን ዝረኸብና እየን ክንጥቀመለን ዘለናይ ክበት ብረታት እናፈለኻ ምጥቃዕ ብዚ ካሊኡ ወገን እዚ ዘራይ እዚ ንተን ዓቕምታትና ንምምካን ልኡኽ ተባሂብዎ ዝሰርሕ ዘሎ እዩ ለዚ ኣብዚ ክልተ ሰሙ እቶም ሰና ዝገጥሙ ዘለዉ ሓይልታት እናተቃይሩ እናወሰኹ ንሓዲኦም ለሽ ምስ ኣበልናዮም ምትእማኖም እናወረደ እናንቆልቆሎ ምስ ከደ ካሊእ ዘራይ ኢሳያስ ምስተሓውሰ እውን እዚኣ እውን የተዋፀና እምበኣር ካሊእ ዘራይ ለዚ ዘራይ ኣብ ልዕሊ ዘራይ እናተደራረበ ገጥመና ከም ዘሎ ምፍላጥ ይግባእ ብካሊእ ገፅ ኢሳያስ ወቅቲ ወሰናወሰን ዶባት ሰራዊቱ ኣብፊሩ ክወገአና ውልቀ መላእኸ ኣብዪ ኤርትራ ከም ደጀን እዩ ዝጥቀመሉ እውን ዘሎ ብኤርትራ ገፅ ኣቢሉ ሰራዊት ምእታው ብኤርትራ ገፅ ኣቢሉ ኣፅዋራት ምእታው ብኡ ኣቢሉ ድማ ያው እቲ ግጥም ዝተፈላለየ ሸና ኣብ ልዕልና እትወራር ክጠናኸር ስለዚ ኤርትራ እውን ከም ደጀን ናይ ኣብዪ ኮይና ተገልግል እያ ዘላ ኢሳያስ ጥራሕ ኣይኮነን ዝኣቱ ዘሎ ኣብዪ እውን ብኤርትራ ኣቢሉ ይኣቱ እዩ ዘሎ ኣብ ኩላ ምንቅስቃስ እቲ ናይ ኤርትራ ሰራዊት ምስ ናይ ኣብዪ ሰራዊት ብሓደ እዮም ዝወርና ዘሎ ውልቀ መላኽ ኢሳያስ እውን ምስ ኣብዪ ኮይኑ ኣብ ዘይቦትኡ እውን ሰራዊት እናለኣኸ ይወጋ እዩ ዘሎ ኣብዘን ናይ ለማቕነ ብክልተ ሰለስተ መዓልትታት ዝተገብራ ግጥማት ብሽረ ገፅ ናይ ኢሳያስ ሰራዊት ኣት እዩ ያ በድያ ወቅጣል ኣላ ካብ ሽረ ገላማጣ እውን
ናይ ኢሳያስ ሰራዊት ኣጀሉ ኣላማጣ እቲ ናይ ሮያ መስመር ናይ ኤርትራ ኣዋሳኒ ማለት እዩ። ኣብ ኩሉ ይርከብ ሰራዊት ኢሳያስ ሕውስ ውስል እዩ ዘሎ ሕውስ ውስል እዩ ዘሎ እቲ ዋና ጉዳዮም ተሓጋጊዞም ብኩሉ ገፅ ብኩሉ ሸና ንኣና ምቅጥቃጥ ንኣና ንምምብርካኽ ዝግበር ምንቅስቃስ እዩ ዘርእየና ዘሎ ኩሉ ገይሮም እዮም ጠፍኡ ዘለዉ ህዝቢ ትግራይ ንምምብርካኽ ብኩሉ ፀላይ ይረባረበናም ዘሎ ፈልጥ ኣለ ኣብ ሓፂር ግዜ ምስ ረአየ ናብ ሰኮን ይኹን ዝኽእል ከምዘይወፅዋ እናርኣዩ ክሰዱ ዘራይ ኣብ ልዕሊ ዘራይ ናወሰሉእዮም ዝክእሉ ዘሎ እዚ ናይ ሰሜን እዝ ተዝውሰኮ ነይሩ ምዝ ኩሉ ፀላኢ ምዝ ኩሉ ርብርብ ምዝ ኩሉ ምቅእሳራት ትግራይ እንታይ ክትኮንኮን ትኽእል ዝነበረ ንግማ ዘፀግም ይኮ ስለቲ ናይ ሰሜን እዝ ተቀዳዲምካ መልክዕ ምትሓዝ ንብዙሕ ነገር እቲ ንገብሮ ቃልሲ ነቲ ንገብሮ መኸተ ብጣዕሚ ሓጋዝ ግደ ከም ዝነብሮ ክንርኢ ንኽእል ኢና። እዚ ማለት ቀሊል ፈተና ገጥምና ኣሎ ማለት ግን ኣይኮኑ ፈተና ኢና ቃሊልናዮ እምበር ፈተና ሕዝብን ክቢድ እዩ። ዕላማና ልዕሊ ኩሉ ነዚ ዝተወልዐ ኩናት ብዓወት ክዛዝ ምግባር ገና ኢና። ኣብ ኩሉ ውግእ መኪትና ክንስዕር እውን ንስዕር ኣለና ኩሉ ብግበር ዝካርብ ርቡ እናተግብረ እዩ ይኹን እምበር ኩሉ ውግእ ትስዕርኢኻ ማለት እዩ ኩሉ ውግእ ዕወት ኣለኻ ማለት ግን ኣይኮኑ ፀላእይ ኣብ ገሊዩ ይደፍአካ ኣብ ገሊዩ ግዜዊ ዓወት ክረክብ ይኽእል እዩ። ሕሉፍ ቃል ስና ይፍለጥ ምስ ደርጊ ዝገበርናይ ግጥም ብሓደ ግዜ ግጥም ጌርካ ዝተወደ ኣይኮነ ሓደ ቦታ ሰለስተ ኣርባዕተ ግዜ ናተቃየር ደርጊ ሒዞ ንሕና ንሕዞ ይሕድገና ንሕና ንሕድጎ ተደጋጊሚ እዩ ናብ ሙሉእ ዓወት እቲ ኩናት ከም ኩናት ስዒርና ውግእ ግን ክፈላለዩ ይኽእል እዩ። ስለዚ ፀዓርና ኩሉ ውግእ ንምስዓር ግን ኩሉ ውግእ ድማ ዝፃዕሪ ይኹ ዝተፈላለዩ ምክንያት ግዜያዊ ፀገናት ግዜያዊ ዓወታት ፀላእ ክረክብ ከም ዝኽእል እውን ክንርዳቅ ንፈልጥ ኣለና። ሕዚ እውን ከምእዩ ዝገጥመና ዘለ ብተግባር ኣባይታ እዚ ግዜያዊ ዓወታት ግን ካብ ጠቃላሊ ስዕረት ዘድሕን ኣይኮነ ግዜያዊ ዋዕዋዕ ክፈጥር እንተዘይኮይኑ ኣብ ስዕረቱ ስሮ እየድሕኑ መሰረታዊ ሕፅረታት መሰረታዊ ድሕነታት ዘለዎ ስለዝኾነ ተንበርክኽ ንህዝቢ ክበልዕ ስለዝኾነ ካብ ግዜያዊ ሓሊፉ ነዊሕ ፅን ዓወት ክኾኑን እዩ። ስለዚ እቲ ውግእ ምድፋኣት ከም ዘሎ ቀደም ንፈልጥ ሕዚ እውን ገጢምና ማሊ ፀላኢ ኣብ ራያ ኣትየሎ ኣብ ሽረ እውን ኣትየሉ ከም ዝበለ ናይ መዓምታት ኩሎም ተረባሪቦም እተን ቦታታት ኣትዮም ይርከቡ ቃልሲ ስቲል ቀፀለ ገና ኢና ኣብ ውግእ ኢና ዘለና ምድፋእ ከም ዘለዎ ግን ይርአና ምስ ዓምታትና ኮይና ኢና ንገጥም ዘለና ህዝቦ እዚ ህዝብና ብደንብ ይፈልጥ ዝወራር ሓይሊ ተማሉ ካብዛ ከተማ ሽረ ተገብረት ግጥምን ውግእን ምስትናትንሓ ሓይሊ ናይ መኸተ እናገጠመናሃሎ ደብዳብ ኣብ ከተማ እዩ ዘበሎ ስናትና ሓይሊ ዝድብድብ ነቲ ፀላኢ እዩ ፀላኢ ዝድብድብ ንከተማ እዩ እንታይ ማለት እዩ ህዝቢ ተደብዲቡ ደው ክብሉ እዮም ትድብዳ ከተማኦም ተተወቂዑ ብዛዕ ህዝቢ ስለዘይግድሶ ብዛዕ ትካላት ስለዘይግድሶ ያ ብኣየር እውን እናተደብደብ ናቀኒና ድብድቡና እውን እዮም እቲ ዋጋ ናይ መኸተ ሓይሊ ገዲፉ እዩ ንከተማ ዝድብድብ እዮም ግልፂ እያ እዚኣ ተስል ንህዝቦም ኢሎም ገድፍዎ እዮም ተውሲ ንህዝቦም ከድሕኑ ኢሎም ሓድጉና እዮም እቲ ደብዳብ ደው ከብልዎ እዮም ኣይቅጥቁጥና ያቱ ታ ከተመርኪቦም ለ እዚ ከም ስልቲ ተጠቂሙ እዩ ካብ ዝወራር ሓይሊ ካሊኡ ናይ ንፅበት ናይ ዝድሌት ንኣና መንብርካ ክምበር ህዝቢ ብዝምልከት ህዝቢ እዩ ኢሉ መሰለዩ ክክብር እየ ድሕነት ይግድሰኒ ዝብል ሓይሊ ኣይኮነ ካብ መጀመር እዩ ንፍለጥ ተግባር ድማ ንሪኦ ኣለና ካብ ሓሊፉን ከበሳበስ ጀሚር እዩ ኣብዚ ሓንቲ መዓልቲ ሸዓኣት ከበሳበስ ጀሚር እዩ መናእሰይ ክቀትል ጀሚር እዩ ኣርእዩኒ ሞባይል ኩምና ኣለውን ስእልታት እናርአየ ናይ ቃልስ ናይ ቃልሲ ህዝቢ ትግራይ ስእሊ እናርአየ ይቀትል። ስለዚ ዝወራር ሓይሉ እዚ ግዜ እንተረኪቡ ብዙሕ ዕንወት ከምፅእ ዝኽእል ምዃኑ የርእየና እዩ። ኣብ ሓንቲ መዓልቲ ኣብ ተወሰነ ሰዓት እዚ ገይሩ ቅትለት መናእሰይ ጀሚሩ ሰራዊት ኢሳያስ እውን ኣብ ዝተፈላለዩ ቦታ ዝኣተወን ካብ ንእሽተ ኣቕሓ ጀሚሩ ወራሪ ጀሚሩ ንብረት ዕላሙ እዚ ያው ምዕናዊ ስለዝኾኑ ትግራይ ንድሕሪት ምምላስ ስለዝኾኑ ዘለዎ ቂም ሕነን ምፍላይ ስለዝኾኑ ናብ ምብስባስ ይኣት ኣቑሑት ገዛ ናይ ውልቀ ገዛ እናኣተ ናይ መንግስቲ እውን ይኮኑ ናይ ውልቀ ኩሉ ዝሓሰረ ተግባር እዚ ምስ ኤርትራ ዘለና ርክብ
ምብልሻው ዝግበር ዘለ እዚ ዝምድና እዚ ስ ህዝቢ ንህዝቢ ዘሎ ዝሓሸ ዝምድና ንምብልሻው ንምዝራግ ስራሕ ዘሎ ስራሕቲ ዝስራሕ ዘሎ ፀይቂ ብጣዕሚ ከቢድ እዩ። ስለዞም ወረርቲ እዚኦም ክልት እዮም መንግስቲ እዚ ኣብ ባይታ ግብረ እከ በተሓሳሰቦም ውን ግብረ እከ ክመፁ እንተለዉ ውን ንኣና ንምንብርካኸ ንኣና ንምብስባሲ ብተግባር እውን እዚኣ ጀሚሮም ኣሎ በዚ ወራር ህዝብና ብዙሕ ዝፈናቀል ዘለ ምስ ወራር ሓይሉ እዚ ክነብር እውን ስለዘይክእል ትረክ ክነብር ሓደ መዓልቲ ተወሰነ ግዜ ፀንሕ ስለዘይክእል ገፆ የርእየኒ ናኽእል ኣብ ዝተፈላለዩ ቦታ ይብተን እዩ ዘሎ ሓዲም ዘሎ እዚ ካሊእ ፀቕጢ ይፈጥረልና ኣሎ ትክዕ ውጊእ እዩ ወራር እዩ መኸተ እዩ ብዙሕ ፀገማት ክንሓልፍ ኣለ ብዙሕ መስዋዕት እውን እናተኸፍለ እዩ ንፍንቓላት እውን ኣካል ናይቲ መስዋዕት እዩ ንፀገም ኢና ንሽገር ኢና እዚአን ሰጊርና ኢና ተዓወት ምምፃእ ስለዚ ብስታኽ ኣልሒቱ ተሓጋጊዝና ተደጋጊፍና እዚ ዝብተን ዘሎ ህዝቢ እዚ ምዕቆብ እዩ ዝደሊ ዘሎ ህዝቢ ክንሕግዞ ክንኣልዮ ኩልና ከም መንግስቲ ከምህዝቢ ክንቀሳቀሰል እዩ ንብረት ወራር እውን ተጀሚሩ እዩ ጉድኣት ዳሓሪ እዩ ዝረአ ንብረት ፅዒንካ ምውሳድ እዩ ዝኒአ ናይ ኢሳያስ ሰራዊት ማዕፆ ወዲ ማዕፆ መስኮቴ ወዲ መስኮቴ ተረፍ እዩ ዝውሰድ ዘሎ እዚ ናይ ፀረ ህዝቢ ዝኾነ ሰራዊት ተግባር እዩ ናይ ውልቀ መላክሰ ሰራዊት ተግባር እዩ ሓይድኣ ምፅበ ደርግስታደ ገብር እ ናይ ሕልፊ ተመክሮ ክናኹን ክልቶ እዩ ገዛውቲ እናባርዐ ሰብ እናቐተለ ንብረት እናቃፀለ ክንደይ ጉድኣት እናብፅሐ እዩ ዝኸይድ ነይሩ ኩለን ሓሊፍና እየን ሓሊፍና ድማ ተዓዊዝና እየን እዚኦም ግዜ ክንቦም የብልና ከም ደርጊ ከሳቆኢና ነዊሕ ግዜ ክፈቅደሎም ኣይንክእል ግዜ ብዝረኸቡ እንታይ ክሰርሖም ዝኽእሉ ግን ምልክታት እየን ዘነብ ሓደ ክልተ መዓልቲ ዝርአ ዘለዎ ዜጋታትናስ ምቕታል መናእሰይና ምቕታል ይጀሚሩ ካልኦት ግፍዕታት እውን ምፍፃም ጀሚሮም ኣሎ ብሓፂሩ እዚ ወራር እዚ ኣብ ልዕሊ ህዝቢ ትግራይ ዝተፈንወ እዩ ብጭቡጥ ንሪአን ዘለና እውን ንሰን እየን ጉድኣት ንምብፃሕ እዩ ናብ ድኽነት ኣብ ልዕሊ ድኽነት ካልእ ድኽነት ንሱ ዝሰርሕዎ ዘለዉ ወራር እዩ ክልውና ህዝብና ኣብ ሓደጋ እዩ እዞም ፀላእቲ ኣብ መሬት ትግራይ ክሳዕ ዝሃለዉ ኣብ ሓደጋ እዩ ኣብ ዝኾነ ይኹን ቦታ ይሃል ኣብ ሓደ ከተማ ይኹን ኣብ ሓሙሽተ ከተማ ይኹን ኣብ ዝኾነ ዓብይ ናይ ህልውና ሓደጋ ግዜ ክንቦም የብልናን እዩ ግዜ ብዝረኸቡ ዝበለፀ ከባሳብሱና ርእስና ክነድን ከብርሱና ምኳኑ ግልፂ እዩ ናይ ክልሲ ሓሳብ ይኹን ብተግባር ናይ ሓንቲ መዓልቲ ናይ ተወሰነ ሰዓት ርኢና እየ ኣናይ ሽረ ግልፂ እያ ዝገጥሞ ገዲፉስ ንከተማ ይድርቢ ነይሩ ወቑዑ እዩ ሲቪላት ተቐትል እዮም ንቆሰሉ እውን ኣሉ ኣብዚ ውዓሊ ውዓሊሉ ማእኸል ከተማ እዩ ድርብ ኣብ ከተማ ተኽሲ የለ ተኽሲ ወፃ እዩ ንሱ ጥኩ ዘሎ ግን ከተማ እዩ ኣይ ግድሶን ግድሶ ሓይሊ ኣይኮኑ ስለዚ ወራር እዚ እዚ ሓይሊ እዚ ቀልጢፍና ተረባሪብና በቢ ዘለዎ ክንጥሕኖ ኣለና በቢ ዘለዎ ንጥሕኖ ኣለ ናትና ፍትሓዊ ኩናት ነዛ ዘሚኡ እውን ዓወት ህዝቢ ትግራይ ኣይትጨቁኑና ኢና ንዘለ 19 ንሰብ 10 ምሕዳራና ኢና መንነትና ኢና ንከበርም ዘለና ሰብ ዕላማ ኢና ንሶም ጎበጥ ትወርድቲ እዮም ተስዓርቲ እዮም ቀደም ተምስዒር ናይ ምናሕ ዝቡ ንሰዕሮም ንኽእል እዩ ንሰዕሮም ከ ኣለና ግዜያዊ ዓወታቶም ግን ተረዲእና እዘን ግዜያዊ ዓወታት ናብ ኣጠቕላሊ ሰዕርቲ ክንቅይረን ኣለና ግዜ እንታይ ሃብና ኣብዚ ኣተውዎ ኣቲና ኣብ ዘለዋ ሰላም ከይረኹ ከይረጋግኡ በቢዓቕሙ ኩሉ ክገጥም ኣብቲ ግንባራት ጥራሕ ኣይኮነን ኣብዝዓረፍዎ ኣብዝሓልፍዎ ኩሉና ክንምክት ኣለና መኸተና ክንሕየል ኣለና ንሕየሉ እዮም ዘለዉ ሳቶም ዘራየት ወዲ ዘራየ መምፅኦም ዘሎ ንሕና እምነትና ህዝቢ እዩ ህዝቢ እዩ ዝቃልስ ዘሎ ህዝቢ ከዓ ተዓዋእታ እዩ ዘራይ ኮና ንደል ክትሓዊ ቃልሲ ንገብር ኣለና ህዝቢ ዓለም ይፍለጦ ቀልዩ ይፍለጦ የለና ግፍዒ ይበፅሐና ኣሎ እዩ መሰል ናይ ከበር ስለ ዝበልና እዩ ፍትሓዊ ጉዳያት ስለዝዕልና ስለዚ መረፅና ኢና ወጥቀፅል ተኻሊ እውን ይምልከቶ ኣብ ሃገር ዘለዎን ይምልከቶ ኣብ ሃገር ወፃኦም ዘለዉ ይምልከቶ ትዋና ግን ህዝቢ ህዝቢ ትግራይ ብጉልበትና ብቓልስና ክንጥሕኖም ኢና እዚኦ እዚ ወራሪ ሰራዊት ይብተን ድማ እዩ ዘሎ ኣብ ኩሉ ንውሽጢ እቲና ክንፀርጎ ኢና ግዜ ኢና ክነንውሖ ዘይብልና በቲና ክንፀራርጎ ኣለና እዩ ኩሉ ከም ህዝቢ ክልዓለሉ እዩ ተዓፃፂፍና ክንምክት ኣለና ፊት ንፊት ጥራሕ እውን ኣይኮኑ ፊት ንፊት እውን ኣሎ ብድሕሪት እውን ኣሎ ኣብ ኩሉ እውን ስለዚ እቲ ኩናት ክንዕውት ናይ ኩሉ ሰብ ግደ ኣሎ ኩሉ ድማ ናይ ባዕሎም ሓላፍነት ዋፅእ ኣሉ
ናይ ኩልና ናይ መንነት ናይ ትግራይ ስለዝኾነ ዝቕበር ፀላኢ እዩ እተኹን መንግስቲ ሰለስተ መንግስቲ ይኹን ሓጋጊዞም መፅኦም ዘለውን ስለዘይኽእሉና እዩ ሓደ በይኑ ክመፀ ይደል ዘሎ ተጀመራ እውን ዘራይ ካሊእ ዘራይ ዘራይ ብዘራይ ኣነ ካብ ድሮን እውን ግዜያዊ እያ ድሮን ንዓወት ወሳኒ ዝኮነ ይኽእል ግረፍታ ውግእ ስለዘይነበረት ለማቀነ እያ መፅያ ሓድሽ ነገር ፈጢራ ኣለ ንተነፅዋርና ትወቅዕ ጀሚራ ኣለ ስለዚ ገሊ ነገር ተጉደለና ይኽእል እዩ ስለዝጎደለና ግን ንሳዕሪና ማለት ድማ ይኽእል ፀገሚ ዝውሰኽ ዘሎ ፀገም ዘይሕለፍ ምስር ይኮኑ ክንሓልፎ ኢና ስለዚ ዝኩለን ፀገማት ተሸኪምና ብኩልን ፀገማትን መኪትና ዓወትና ክንረጋገፅ ንክእል ክኣልሲ ግን ኩሉ መዳዊ ነበር ናይ ግንባር ጥራሕ ኣይትኮነ ፊት ንፊት ጥራሕ ኣይኮነ ብድሕሪት ውን ክውቃዕ ኣሎ በብዝዓረፈሉን ክውቃዕ ኣሎ ኩሉ ክህም ህዝቢ ተቐሞ ተስምዕ ኣሎ ኩሉ ሓዊ ክንገብር ኣለና ትግራይ ኩላ ትግራይስ ረመፅ ንፀላእ ከም ቀደም ከምታደርግ ንገብሮ ንበር ኣብ ኩሉ ባራዒ ኣትዩ መጨረሻ ብኩሉ ሰራዊት ኣምፅኢ ተጣሒኒ እዩ ተሪፍ ተቐቢር እዩ ልዕሊ ደርጎ ይኮነ እዚኣ ኣብ ሓፂር ግዜ ኩሉ ነገር ክገብሩ ስለዝደልዩ እንተዘይ ኮይኑ ንሪኦ ኣለና ኢና ገቲርና ኢና ሒዝና ኒአና ተኸሳራ እውን ከቢድ እዩ እቲ ሞራል እውን ይወድቕ እዩ ዘሎ ንሕና ሞራልና ዝለዓለ እዩ ልምዲ ይነበረናን ልምዲ ንማዕብል ኢና ዘለና መስተንክር እዩ በዚ ተታሪክ ንዘራርበሉ ግዜ ይኮነ ኣብ እዋኑ ንዘራርበሉ እየ ሓድሽ ታሪክ ይስራሕ ኣሎ ትግራይ ብመንእሰይ ትግራይ ብምልሻ ትግራይ ብህዝቢ ትግራይ እዚኣ ግን ክንውዳእ ኣለና ኩሉ ትግራዋይ ዘላ ጥቕሚ ንክድርበሉ ሕ ኩልና ናይ ኩልና ስለዝኾኑ ናይ ተጋሩ ስለዝኾኑ ተጋሩ ንምጥሓን ዝግበር ዘሎ ወራር ስለዝኾኑ ከም ተጋሩ ድማ ኣይንጥሓንን ንጥሓን እንተይኮነስ ንኣኹም ኢና ንጥሕነኩም ክንቀብረኩም ኢና ኢልና እውን ክንረባረ ዝቕበሩ እውን እዮም እዚኣ ንሪኦም ኣለና ኢና ነግነግ እዮም ዘሎ ዘኒ እዘን ክልተሰሙ ዝተገብረ ቃልሲ ሕዚ ኩሉ ዓቕምና ንክተት ሕዚ እውን ጀሚርና ኢና ግምሉ ንገሩ ቀድላይ ይኹን ካልእ ጥቁር ይኹን ልሽ ይኹን መንሰይ ይኹን ብፍላይ መንሰይ ኢኻ እዋን ከያ እዚኣ ታሪክ ትሰርሐላ ግዜ ናትካ ግዜ እዩ እዚ ናይ ፅባ ሓይሊ ንሳ ኢኻ ነዚኣ ኸ ፀልሞት እዮም ዘረባበሩ ዘሎ ናይ ቅድሚት ጉዕዞኻ ክደፍኑ ናብዚኣ መይናኣት ስለዚ ተወልዒ ዘለኹን ኩናት ስዒርና ብዓወት መሰስ ማልና ዘይቐሪ ኩሉ መዳዊ ቃልሲ ግንበሩ ወሰነ ቃልሲ ጌርካ ዝውዳእ ይኮነ ወይ ብምልሻ ብፍላይ ሓይሊ እውን ዝውዳእ ይኮነ ናይ ኩሉ እዩ ኩሉና ነናይ በዓልና ካብ ህፃን ጀሚሩ ኩሉ ነናይ በዓሉ ብፅሒትሉ ኩሉ ንዛ ወግእ እዚኣ ንምዕዋል ልዕሊ እዛ ወግእ ካሊእ ሕዚ ቀዳምነት የብል እዛ ወግእ ምዕዋት እያ ቀዳምነት ምንነትና ህልውናና ናይ ምጥፋእ ስለዝኮነ ከም ህዝቢ ናይ ምብራስ ካይንላዓል ካልኣይ ግዜ ክብትሩና እዮም ኣይንብተንን እዮም ከብርስናዮም ድል ኣይንበርስን ፀገም ሓሊፍና ዓወት ኢና ንሕና እዚ ምድሕሪ ሓይሊ እዚ በዝሒ ሰራዊት እንተሃሎ ኣፅዋር እውን ተተቃየረ ዘራያትን ኣብ ልዕሊ ዘራይ እውን እንተደረበ መን ይስዕር በዓል ቅኑ ዕላማ መን ይስዕር ፅንዓት ዘለዎ ህዝቢ ኩሉ ሻዕ ህዝቢ ዝተወደበ ዝተቃለሰ ይንክት የረርቦም መጨረሻውን ማ ይስዕሮም ሕድሪ ስዋኣት ናይ መኸት ሓይልና እውን ኣይንዕብር የብና ናይ ሕሉፍ ስዋኣት ኣለውና ሕድሪ ስዋኣት መይንዕብር ኢልና መርፀና እውን ዕብትና ኢና ብ ቀረባ ሕዚ ከዓ እኒሆና ናይ መኸተ ስዋኣት ሕድሪ እዞም ጀጋኑ እዚኦም ኣይንዕብር ኩልና እዞም ጀጋኑ ዝበልዑ ኣሰሮም ተኸቲልና ዝኽፈል ከፊልና ዓወት እዚኣ ክነምፅእ ኣለና ክብሪን መጎሰኒ ስዋኣትና ህዝቢ ትግራይ ይዕወት